ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ውጽኢት ዙር ዞባ ማእከል ሒዘልኩም ቀሪበ ኣለኹ። ሰናይ ምክትታል። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ቀዳማይ መድረኽ ዙር ዞባ ማእከል ኣብ ከባቢ ኢንሹራንስ ሰንበት 20 ጥቅምቲ ኣሃዱ ልጅ ፈሊሙ። ዓበይትን ትሕቲ 23 ዓመትን ኣብ ዘካየድዎ ናይ 118 ኪሎ ሜትር ውድድር ከኣ ኣብ ቻምፒዮን ኣፍሪቃ ተጸሚዶም ዝቐነዩ ተቐዳደምቲ ቀዳማይ ሚልክያስ ማእከለ ካብ ጋንታ ኣስፔኮ ንሜሮን ተሸመ ኣኸቲሉ ክዕወት እንከሎ፣ ሳልሳይ ናኦድ ብርሃነ ካብ ጋንታ ደንደን፣ ራብዓይ ሳሙኤል ገብሪት ብውልቂ፣ ሓምሻይ ፊሊሞን ፍስሃየ ጋንታ ሰምበል፣ ሻድሻይ ኑር ኣሕመድ ዓብደልውሃብ ጋንታ ኣስፔኮ፣ ሻውዓይ ናትናኤል ዮናስ ጋንታ ደቡብ፣ ሻሙናይ ተመስገን ክብሮም ጋንታ ደንደን፣ ታሽዓይ ፋኒኤል ዮናስ ብውልቂ፣ 10ይ ሜሮን ገዛኢ ጋንታ ኣስፔኮ ናይ ቀዳማይ መድረኽ ዓወት ኣመዝጊቦም። ብውህሉል ነጥቢ ዝመርሑ ዘለዉ ተቐዳደምቲ ከኣ ቀዳማይ ሚልክያስ ማእከለ ብ13 ነጥቢ፣ ካልኣይ ኑር ኣሕመድ ዓብደልውሃብ ብ11 ነጥቢ፣ ሳልሳይ ሜሮን ተሸመ ብ9 ነጥቢ። ኣብ ናይ ብጫ ማልያ ብውህሉል ግዜ ዝመርሑ ዘለዉ ተቐዳደምቲ ሚልክያስ ማእከለ ብ2 ሰዓትን 41 ደቂቕን ክመርሕ እንከሎ፣ ካልኣይ ሜሮን ተሸመ ብ4 ካልኢት ፍልልይ፣ ሳልሳይ ናኦድ ብርሃነ ብ6 ካልኢት ፍልልይ ይስዕብዎ። ብጋንታ ዝወሃብ ቅልስ ጋንታ ኣስፔኮ ንኻልኣይ መድረኽ ትመርሕ ኣላ። ብተመሳሳሊ ተቐዳደምቲ ደቂ ኣንስትዮ ዳኮርሶ ኣብ ዘካየድኦ ናይ 81 ኪሎ ሜትር ውድድር ቀዳመይቲ ሲልቫና ወልደ ሚካኤል ካብ ጋንታ ክሌይ ሳዋ ክትዕወት እንከላ፣ ካልኣይቲ ሮምና ጉዕሽ ጋንታ ደንደን፣ ሳልሰይቲ ሚለና ያፌት ጋንታ ደንደን፣ ራብዐይቲ ሮዚና ብርሃነ ጋንታ ዓራግ፣ ሓምሸይቲ ብርኽቲ ፍሳሄ ጋንታ ጋላ ነፍሒ፣ ሻድሸይቲ ዮርዳኖስ ርእሶም ጋንታ ሰራየ ሳዋ ተዓዊተን። ብውህሉል ነጥቢ ዝመርሓ ዘለዋ ተቐዳደምቲ ቀዳመይቲ ሮምና ጉዕሽ ጋንታ ደንደን ብ12 ነጥቢ፣ ካልኣይቲ ሲልቫና ወልደ ሚካኤል ጋንታ ክሌይ ሳዋ ብ11 ነጥቢ፣ ሳልሰይቲ ሮዚና ብርሃነ ጋንታ ዓራግ ብ9 ነጥቢ። ብውህሉል ግዜ ዝመርሓ ዘለዋ ተቐዳደምቲ ቀዳመይቲ ሲልቫና ወልደ ሚካኤል ብ2 ሰዓትን 26 ደቂቕን፣ ካልኣይቲ ሮምና ጉዕሽ ብክልተ ካልኢት ፍልልይ፣ ሳልሰይቲ ሚለና ያፌት ብሸውዓተ ካልኢት ፍልልይ፣ ብጋንታ ድማ ጋንታ ደንደን ብ7 ደቂቕን 17 ካልኢትን ትመርሕ ኣላ። ካልኣይ መድረኽ ዙር ዞባ ማእከል ሶኒ 21 ጥቅምቲ 2024 ኣብ መስመር ኣስመራ ዓዲ ሓወሻ፣ ዲጋ ሓዋጹ ዓዲ ሓወሻ ብናይ 170 ኪሎ ሜትር ናይ ዓበይትን ትሕቲ 23 ዓመትን ደቂ ተባዕትዮ ክሽፍኑ እንከለዉ፣ ተቐዳደምቲ ደቂ ኣንስትዮ ድማ ኣብ መስመር ዓዲ ሓወሻ ሰገነይቲ ዓዲ ሓወሻ ናይ 94.2 ኪሎ ሜትር ውድድር ተሰሪዑለን ኣሎ። ብተወሳኺ ካልኣይ መድረኽ ዙር ዞባ ማእከል ማውንቴን ባይክ ቀዳም 19 ጥቅምቲ ኣብ ጸጸራት ከባቢ መቓብር ሓርበኛታት ተኻይዱ። ኣንጊሆም ውድድሮም ካብ ዘካየዱ ክሊ ዕድመ 12 13 36 ኪሎ ሜትር ንምሽፋን 141 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ቀዳማይ ሄኖስ ሙሴ ካብ ጋንታ ኣሰር 37.5 ኪሎ ሜትር ኣብ ሰዓት እንዳረገጸ ክዕወት እንከሎ፣ ካልኣይ ሲምሶም ክፍላይ ካብ ጋንታ ትጽቢት፣ ሳልሳይ እዝራ ተስፋይ ካብ ጋንታ ትጽቢት፣ ራብዓይ ኩሩቤል ሃብተማርያም ጋንታ ጎዳይፍ፣ ሓምሻይ ብሩኽ ብርሃነ ጋንታ ጎዳይፍ፣ ሻድሻይ ናኦድ ግርማይ ጋንታ ናትና፣ ሻውዓይ ኤልያስ ግርማይ ጋንታ ሳሊና፣ ሻሙናይ ናሄር ኣኽሊሉ ጋንታ ኣሰር፣ ታሽዓይ ዩኤል ኣለም ጋንታ ናትና፣ 10ይ ዳዊት ሃብቶም ብውልቂ ናይ መድረኽ ዓወት ኣመዝጊቦም። 116 ተቐዳደምቲ ካብ ዝተሳተፍዎ ክሊ ዕድመ 15 16 46 ኪሎ ሜትር እዮም ሸፊኖም። ኣብ ዘካየድዎ ሓያል ውድድር ከኣ ቀዳማይ ፍረሰላም ሙሴ ጋንታ ትጽቢት 37.5 ኪሎ ሜትር ኣብ ሰዓት እንዳረገጸ ክዕወት እንከሎ፣ ካልኣይ ሴም ሃይለ ጋንታ ሳሊና፣ ሳልሳይ እሰይ ኪዳነ ጋንታ ኣኽርያ፣ ራብዓይ ሴም መርሃዊ ጋንታ ትጽቢት፣ ሓምሻይ ሳይሞን ምርሃጽዮን ካብ ጋንታ ኣርባዕተ ኣስመራ፣ ሻድሻይ ዮሃንስ ዳዊት ጋንታ ኣሰር፣ ሻውዓይ ሻሎም ኣለም ጋንታ ትጽቢት፣ ሻሙናይ ኬብሮን ወልደስላሰ ጋንታ ጎዳይፍ፣ ታሽዓይ ኣሚነዳብ ዘርኣይ ጋንታ ጎዳይፍ፣ 10ይ ሮቤል ዳንኤል ጋንታ ናትና ተዓዊቶም። ተካእቲ ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 46 ኪሎ ሜትር ድማ ቀዳመይቲ ኣርሴማ መድሃኔ ካብ ጋንታ ትጽቢት፣ ካልኣይቲ ዮሳን በየነ ካብ ጋንታ ጽንዓት፣ ሳልሰይቲ ዕድል ተስፋ ገርግሽ ጋንታ ሰራዊት ሳዋ፣ ራብዐይቲ ሰምሃር ኣብርሃ ጋንታ ትጽቢት፣ ሓምሸይቲ ቤትኤል ተኽለ ጋንታ ጋላ ነፍሒ፣ ሻድሸይቲ ራሄል ብርሃነ ጋንታ ጋላ ነፍሒ፣ ሻውዐይቲ ሲኒት ሙሉ ካብ ጋንታ ትጽቢት፣ ሻምነይቲ ልዋም ተኽሎም ጋንታ ጽንዓት፣ ታሽዐይቲ ዳሊና ሳሙኤል ብውልቂ፣ 10ይቲ ሃና ኣየለ ካብ ጋንታ ጋላ ነፍሒ ናይ መድረኽ ዓወት ኣመዝጊበን። ብሓፈሻ ኣብ መወዳእታ ውድድሮም ካብ ዘካየዱ ክሊ ዕድመ 17ን ልዕሊኡን 54 ኪሎ ሜትር ንምሽፋን 126 ተቐዳደምቲ ኣብ መስርዕ ተረኺቦም ንዝተመደበሎም ርሕቐት ብ1 ሰዓትን 24 ደቂቕን 38 ካልኢትን ብሓባር እዮም ውድድሮም ዛዚሞሞ። ኣብ ዘካየድዎ ሓያል ቅጽበታዊ ውድድር ድማ ቀዳማይ እሰይ ሳምሶም ጋንታ ናትና፣ ካልኣይ ሄኖስ ተኪኤ ጋንታ ትጽቢት፣ ሳልሳይ ዳይሞን ሰሎሞን ጋንታ ትጽቢት፣ ራብዓይ ሴም ሰሎሞን ጋንታ ትጽቢት፣ ሓምሻይ ሲራክ ዮሴፍ ብውልቂ፣ ሻድሻይ ላሜ ኪዳነ ጋንታ ናትና፣ ሻውዓይ ናሆም ሓጎስ ጋንታ ናጽነት፣ ሻምናይ ሄኖስ ቃልኣብ ጋንታ ናትና፣ ታሽዓይ ሰናይ ኣኽሊሉ ጋንታ ጎዳይፍ፣ 10ይ ሳሙኤል ዮሃንስ ጋንታ ትጽቢት ተዓዊቶም። ዝኸበርኩም ተኸታተልትና፣ ቀጺልና ምስ ኣሰልጣኒ ጋንታ ትጽቢት ሓበን እየብን ከምኡውን ናይ መድረኽ ዕዉት ተቐዳዳማይ እሰይ ሳምሶምን ዘካየድናዮ ዕላል ናባኹም ነብሎ። ሰናይ ምክትታል። ምንጣፋ ደቂ ኤረይ፣ ዓወታት ገና ክቕጽል እዩ። ዮሃና፣ እንቋዕ ሓጎሰና። ሕራይ ክቡራት ተኸታተልትና፣ ኣሰልጣኒ ጋንታ ትጽቢት ሓበን እየብ ምሳና ኣሎ። ኣብዚ ናይ ሎም መዓልቲ ካልኣይ መድረኽ ዙር ዞባ ማእከል ዝተኻየደ ውድድር እውን ኣብ ናይ ደቂ ኣንስትዮን ደቂ ተባዕትዮን ጽቡቕ ዝኾነ ዓወት እዩ ከመዝግብ ክኢሉ። ሕራይ ዓወት፣ ሕራይ ሓበን፣ እንቋዕ ሓጎሰካ መጀመርያ። ሓጎስ ኩላትና ሳንዲያጎ። ሎም መዓልቲ ከቢድ ዝኾነ ውድድር ኢኹም ከተካይዱ ውዒልኩም። ብዝሒ ዘለዎም ተቐዳደምቲ እዮም ኣብዚ ተካእቲ ማውንቴን ባይክ ደቂ ኣንስትዮን ደቂ ተባዕትዮን ከካይዱ ውዒሎም። እስከ ብወገንካ፣ ብወገን ተቐዳደምትኻ ከመይ ነይሩ ውድድር? ከመይ ከተወሃህዶ ውዒልካ? ሎሚ ዓብላሊ ኮይንካ ኢኻ ኣብ ክልቲኡ ጾታ ወጺኻ ዘለኻ። እወ፣ ብመጀመርያ ነዚ ዕድል ምሃብካ ሳንዲያጎ የመስግን ማለት እዩ። ቀጺለ፣ ጋንታ ትጽቢት ማለት መቐጸልታ ናይ ዝነበረ ዓመት ማለት እዩ። ሕጂ ኸኣ ዝያዳ ተቋጻጸረቶ ትመጽእ ኣላ። እሱ ኸኣ ዋጋ ተኸፊልዎ ማለት እዩ። ብተቐዳደምተይ ምስ ስድራ ቤትን ዋጋ ከፊልናሉ ኢና። ዝያዳ ኣበርቲዖም ስለ ዝሰርሑ ወይ ኣበርቲዐ ስለ ዋጋ ዝኸፈልኩ ኸኣ ዝሓሸ ሪዛልት ኣምጺኦም ማለት እዩ ሎማዓንቲ ውዒሎም። ኣብቲ ናይ ደቂ ኣንስትዮ እኮ ሕጂ ኢና ዝያዳ ንጸቕጠሉ ዘለና። ከምቲ ድለ ኣይኮነን ሓቂ ምዝራብ። ዋላ ኣብቲ ሪዛልት ቀዳማይ ኣብ በርሴማ መድሃኔ ኣምጺና። ሰምሃር ኣብርሃም ከኣ ናይ ራብዐይቲ፣ ስኒት ሙሉ ኸኣ ከምኡ ማለት እዩ ኣብቲ ቶፕ 10 ኣትያ። ኣብ ዳሕለፈ ኸኣ ዲቮራ ከምኡ ማለት እዩ። ሕጂ ዋላ ይውሓዳ ኣብ ናይ ደቂ ኣንስትዮ ቁሩብ ስክፍታታት ኣሎ እቲ ውድድር፣ ግን ብተኻእለ መጠን ከም ድለ ኣይኮነን። ከምቶም ደቂ ተባዕትዮ ኣይከዳን ክሳብ ሕጂ፣ ዝያዳ ኣበርቲዕና ክንሰርሓሉ ኢና ንመጽእ። ኣብ ናይ ደቂ ተባዕትዮ ኸኣ ኣብ ናይ ኤ ማለት ኣብ ኩሉ ዲቪዥን እዮም መራሕቲ ደለዉ ሕጂ። ኣብ ናይ ኤ ካልኣይ፣ ሳልሳይ፣ ራብዓይ፣ 10ይ ከምጹ ከለዉ፣ ኣብቲ ናይ ቢ ዝሓለፈ ኸኣ ቀዳማይ ብፍረ ሰላም ሙሴ ኣምጺና ማለት እዩ። ተወሳኺ ኸኣ ቶፕ 10 ኣትዮም ብዙሓት ማለት እዩ ካብታ ጋንታ። ብጋንታ ኸኣ ቁሩብ ናይ ካልኣይቲ መጺኦም ኣለዉ ማለት ተጸጊዖም። ኣብ ዳሕለፊ ብመውደቕቲ ገለ ከሲሮም ነይሮም። ሕጂ ኸኣ ዳሓሸ ውድድር ኣምጺኦም፣ ዳሓሸ ውጽኢት ኣለዎ ማለት እዩ። ሕራይ ሓበን፣ ኣብ ኩሉ ካታጎሪ ከምዚ ንዕዘቦ ዘለና ዝበዝሑ ተቐዳደምቲ ማውንቴን ልዕሊ 100 ኣብ መስርዕ ይመጹ ኣለዉ። እዚ ምትኽኻእ እዚ ካብ ምንታይ ኢልካ ትሓስብ እስኻ? ብፍላይ ከኣ ኣብቲ እስኻ ጸቒጥካ ትሰርሐሉ ዘለኻ ተቐዳደምቲ ማውንቴን ባይክ ኣብ ሰለስቲኡ ካታጎሪ ክሊ ዕድመ 13፣ 14፣ 15፣ 16፣ 17ን ልዕሊኡን ኣብ ኩሉ ጋንታ ሒዝካ ኣለኻ። ኣብ ርእሲኡ ከኣ ሎሚ ዓመት ከኣ ብፍሉይ ከኣ ደቂ ኣንስትዮ ብውሕድ መልክዑ ከኣ ጀሚርካ ኣለኻ። እዚ ናይ ምትኽኻእ ጋንታ ይኹን፣ ከምኡ እውን ናይ ውልቂ ተቐዳደምቲ ካብ ግዜ ናብ ግዜ ብዝሒ ዝውሕዙ ዘለዉ ካብ ምንታይ ኢልካ ትሓስብ? እወ፣ እቲ ናይ ምትኽኻእ እኮ ነይሩ እዩ ዋላ ቅድሚ ሕጂ፣ ዝያዳ ሕጂ ግን እንዳበለጸ መጺኡ ኩሉ ማለት እዩ። ካብቲ ሃገራዊ ፌደሬሽን ኣትሒዙ ዋላ ዞባ ማእከል፣ ዋላ ብደረጃ ሚኒስትሪ ትምህርቲ ከማን ደሓን እዩ። ከም ድለ ኣይኮነን ግን፣ ኣብኡ ዋላ የጀምርዎም ስለ ዘለዉ ማለት እዩ። ቁሩብ ኣብቲ ስክፍታታት ናይ ወረቓቕቲ ገለ ጸገም ኣለዎም፣ እቲ ናይ ትምህርቲ ገለ እምበር፣ ኩሉ ኢደ ኢድካ ኢሉ ተሰሪሕዎ፣ ተካእቲ ተቐዳደምቲ ካብ ብዝሒ ኢኻ ብዙሓት ተውጽእ ማለት እዩ። ሕጂ ብደረጃ ጋንታና ንሕና ዋላ ብዝሒ ኣለና ሓቂ ምዝራብ፣ ንሰርሓሉ ኢና ከዓ ኣመሓዲረ ከዓ ኣነ ክኸይድ ከዓ ብተኻእለ መጠን ጋንታታት ብዙሓት ኣለዋና ሓቂ ተሓሽ ብዙሓት ብሉፃት ኣሰልጠንቲ ኣለዉ። እቲ ፌደሬሽን ከዓ ከምኡ ኣብ ምትኽኻእ ኣሎ። እቲ ዘሎ ብኮታትና ኩላትና ተዓፂና እቲ ዝምልከቶ ኣካል ከዓ ብፍላይ ምኽንያቱ ስፖርት ዋጋ ክኽፈለሉ ኣሎ። ሓደ ስድራ ወለዱ ክበካ ከሎ ውሉዱ ብዓብዩ ባጀቱ ኩሉ ነገር ክበካ ከሎ ዋጋ እተኸፍሎ እዩ እቲ ስፖርት ሓፈሻዊ። ኩሉ ዝምልከቶ ኣካል ከዓ ቀዳምነት ነቲ ስፖርት ሂቡ ማዕረ እቲ ናይ ሚኒስትሪ እቲ ምክልኻል ድዩ ዋላ እቲ ናይ ሕክምና ዘሎ ሚኒስትሪ ኩሎም እዞም ናይ ተማሂሮም ሃገራዊ ግቡኦም ፈፂሞም ኣብ ስራሕ ዘለዉ ማዕሪኡ ክረአ ክኽእል ኣለዎ። ኩሎም እቶም ሚኒስትሪ ምክልኻል ከዓ ቴንኪው ክብሎም ይኽእል ማለት እዩ። ብዙሓት ምክልኻል ኣለዉ ኣብ ጋንታና ዝወከሉ። ሕጂ፣ እተን ኣሃዱታት ኣፍቂደናሎም ምሳና ይወዳደሩ ኣለዉ። ብጣዕሚ እዩ ዘሐጉሰካ ድጋፍ ሂቦም፣ እሞ ከዓ ካብ ምክልኻል ተበጊሱ ማለት እዩ። ካብ መራሕቲ መሳርዕ ተበጊሶም ዝመፁ ተቐዳደምቲ ብሉፃት ተቐዳደምቲ ንሃገር ከስምዩ ዝኽእሉ ኣለዉ። እቲ ሚኒስትሪ ምክልኻል ከዓ በዚ ኣጋጣሚ፣ ካብ ልቢ እየ ዘመስግኖ፣ ዝያዳ ከዓ ክሰርሓሉ ክኽእል ኣለዎ ማለት እዩ። እቶም ተሪፎም ኣለውና ማለት ብሉፃት ተቐዳደምቲ ብሉፅ ኤርትራዊ ኣሎ። ዋላ ኣብ ድፋዕ ኣብ ደስ ዝበለካ ኢኻ ትረኽቦ ዘሐጉሰካ። ነዚ ከዓ ኩላትና ኢደ ኢድካ ኢልና ክንሰርሓሉ ክንክእል ኣለና። ብፍላይ ከዓ ሳንዲያጎ ከዓ ብወገን ከዓ ኣብቲ ናይ ማስ ሜድያ እንዲ ገለ ምስጋና ብዓብዩ ምክልኻል፣ ምክልኻል፣ ምክልኻል ልዕሊ ማንም ማለት እዩ። ሕራይ ሓበን፣ ኣብዚ ዙር ዞባ ማእከል ካልኣይ መድረኽ ኢኹም ሎም መዓልቲ ክተካይዱ ውዒልኩም። ከም ዝትገልጾ ዘለኻ እውን፣ ጽቡቕ ዝኾነ ውጽኢት ኣመዝጊብኩም ኣለኹም። ኣብ ክልቲኡ ጸወታ፣ ሳልሳይ መድረኽ ክዛዘሙ ኢኹም ዝመጽእ ቀዳም። ኣብዚ ተቐዳደምቲ ንሪኦም ዘለና ኣብ ዝሓለፈ ውድድር ቻምፒዮን ኣፍሪቃ ጁኒየር ተቐዳደምቲ ዓብለልቲ ኮይንና ኢና ወፂና። እዚኦም ከዓ ድሕሪ ሓደ ዓመት ነዞም ጁኒየር ተቐዳደምቲ ዝትኩ እዮም እሞ ኣብ ምትኽኻእ ከምዚ ትሰርሕዎ ዘለኹም እንድሕር ደኣ ብዕቱብ ተሰሪሕሉ፣ እዚ ብሽግለታ ናይ ሃገርና፣ ኣበይ ገጹ ክበጽሕ ኢልካ ትጽቢት ትገብረሉ? እዚ ናይ ቅድድም፣ እዚ ናይ ኣፍሪቃ ክንሪኦ ደቐለና ማለት እዩ። ዓብላሊ እዩ። ኣነ ይጽበ እየ ከም ሓበን፣ ንኻልእ ሰብ ዋላ ክሕድሶ ይኽእል ክኸውን እዩ። ልዕሊ 10 ገለ መለ ዓመት ጌርና ሳንዲያጎ ዝያዳ ትፈልጠና ኢኻ፣ ካብ ማውንቴን ባይክ ምስ በዓል ቢንያም ከለና ማለት እዩ። እታ ሃገርሲ ኩሉ ግዜ ጸጋ ኣለዎ ብድሕሪት። ቁሩብ ይተዓናቐፈካ ገለ ኮይኑ እምበር ብሉጻት ተቐዳደምቲ ኣለዉ። ሳንዲያጎ ልዕሊ 10 ገለ መለ ዓመት ትፈልጠካ ኣነ ካብ 2013 ኣትሒዝካ ኣብ ጎንና ኢኻ ሓቂ ምዝራብ። ግን ጎኒ ጎኑ ድፈረዩ ተቐዳደምቲ ኣብቲ ዝብጻሕ ክበጽሑ ተኾይኖም ኩሉ ግዜ ዋጋ ክኽፈለሉ ክእል ኣለዎ እቲ ስፖርት። ማለት፣ ዕድመ ሙሉእ ንኹሉ ኣወንዚፍካ ኢኻ ናብቲ ስፖርት ትኣቱ ኩሉ ግዜ። እቲ ሃገራዊ ፌደሬሽን ይኹን ዞባ ማእከል ዋላ እቲ ዝምልከቶ ኣካል ኩሉ ማለት እዩ። ዋጋ ይኸፍለሉ እዩ። ግን፣ ዝያዳ ክብርትዕ ተኾይኑ እዘን ደቂ ኣንስትዮ ንባዕለስ ርኢናየን ኢና። ኣብ ቻምፒዮን ኣፍሪቃ ኣብዚ የለን ከምቲ ድድለ ብሉጻት ኣሰልጠንትን ብሉጻት ጋንታታት ክግበረለን ክኽእል ኣለዎ። ካብ ኩሉ ማዕረ እቶም ደቂ ተባዕትዮ ክረኣያ ክኽእል ኣለዎን። ማዕርነት ድብል ኣብ ብሽግለታ ዳርጋ የለን። እተን ደቂ ኣንስትዮ ብጣዕሚ እየን ድህሰያ ኣነ ክርእየን ከለኹ ማለት ዝያዳ። ዋላ ካብ ብሽግለተን ኣትሒዙ ገለ ጋንታታት ደይኣተዋ ኣለዋ፣ እሞ ከዓ ውሑዳት ክንሰን፣ ብጣዕሚ ድዕንቀፋና ደቂ ኣንስትዮ ኣለዋ። እዚ ደሎ ውድድራት ከዓ ብሰላም ክውዳእ ማለት እዩ ብዓብዩ ዙር። ሕጂ እዚ ደጊመ ኣነ ከም ሓበን ማለት እዩ ወይ ከም ጋንታ ትጽቢት ነዚ ዘሎ ክወዳደር እየ። ኩሉ ግዜ ስፖርት ምውድዳር እንድዩ። ዝሓሸ ሪዛልት ክነምጽእ እቲ ናይ ቻምፒዮን ኣፍሪቃ ክንትክኦ ተኾይና ከዓ ካብዞም ህጻናት እዩ ክስራሓሉ ዘለዎ። ኣሕና ከዓ ኣብ እግሪ ኢና ዘለና። እቶም ዓበይቲ ሰልጠንቲ ከዓ ነቶም ብሉጻት ብሉጻት ተወሲዶሞም ብሉጻት ብልጽቲ ሃገር ክትህልወና ማለት ዝያዳ ማለት እዩ። ዝያዳ ትማለሲ ጁኒየር ርኢናዮም ኢና። ትማል ትማል ምሳና ነበሩ ህጻናት ቆልዑ እዮም። ዝያዳ እሶም ከዓ ተተኻኻእቲ እቲ ናይ UCI ዕድል ተተዋሂብዎም ገለ ካብ ደቂ ኣንስትዮ ትሒዝካ ማለት እዩ ሕማቕ ኤርትራዊ የለን። ጽቡቕ እሞ ሓበን፣ ከም ትገልጾ ዘለኻ ንስኹም እውን፣ በርቲዕኹም እንተ ደኣ ሰሪሕኹም ብሉጻት ተቐዳደምቲ ከም ተፍርዩ እምነትና እዩ። ምኽንያቱ እዞም ንሪኦም ዘለና ጁኒየር ተቐዳደምቲ ብኸማኹም ዝኣመሰሉ መንእሰያት ሰልጢኖም ዝሓለፉ ንዓበይቲ ጋንታታት ዘረከብኩም ኢኹም። ኣብ ዝመጽእ ውድድር ቀዳም ክዛዘም እዩ እዚ ብሳልሳይ መድረኽ እዚ ውድድር ናይ ማውንቴን ባይክ ደቂ ኣንስትዮን ደቂ ተባዕትዮን። ንስኻ እውን ኣብ ብሉጽ ውጽኢት ኢኻ ትግስግስ ዘለኻ። በዚ መንገዲ እዚ ዓወት ንምነየልካ። ንተቐዳደምትኻ ወይ እውን ካልእ፣ ናይ ምስጋና ለበዋ እንተለካ ዕድል ክበካ። ቴንኪ ሳንዲያጎ። በዚ ኣጋጣሚ ዝመጽእ ብሰላም ከወዳና ማለት እዩ ብዓብዩ። ሰሪሕና ኣለና። ስፖርት ሎምን ጽባሕን በበይኑ እዩ። ትማል ዝኸሰርካያ ጽባሕ ትትክኦ ክትክእል ኢኻ። ብዝያዳ ኣነ ክዕቅቦ እየ ዝደሊ ምስ ተቐዳደምተይ ኮይነ ማለት እዩ፣ ምስ ኮሚተ። ሓፈሻዊ ንኹሎም ተቐዳደምቲ ጋንታ ትጽቢት፣ ስድራ ቤት ጋንታ ትጽቢት፣ ስድራ ቤት ብምሉእ ተቐዳዳማይ ኣሰልጠንቲ ብምሉኦም ንባዕሎም ዋጋ ይኸፍሉ ኣለዉ። ኮሚሽን ስፖርት ብዓብዩ ማለት እዩ። ዝያዳ ኸኣ ነዚ ክንሰርሓሉ ክንክእል ክንመሃር ይሂን ምሂን ክንበሃል እየ ዝደሊ። ዝያዳ ኣበርቲዐ ኣነ ክሰርሕ እየ። ንኹሎም ተቐዳደምቲ ጋንታ ትጽቢት ካብ ካፒተኖም ሰናይ ተኸስተ ማለት እዩ ንብምሉኦም ሓፈሻዊ ጋንታ ትጽቢት ኣትኤ ማለት እዩ ኣሰር ትጽቢት ኤርትራ ብምሉኦም ቴንኪው ክብሎም ንደሊ ምስ ስድራ ቤቶም። የቐንየልና። ሕራይ ተዓዋቲ ካልኣይ መድረኽ ዙር ዞባ ማእከል ማውንቴን ባይክ ናይ ዓበይቲ እውን ድሕሪ ውድድር ሓጎሱ ኣብ ምግላጽ እዩ ዝርከብ ዘሎ። እስከ ምሉእ ሽምካ ምስ ተዓዘብቲ ተላለ። ሽመይ እሰይ ሳምሶን በሃል፣ ተወዳዳራይ ጋንታናትና። ውድድር ከመይ ውዒሉ? ውድድር ጽቡቕ ውዒሉ፣ በዳሂ ነይሩ። ኩሉ እዚኣ ውጽኢት ከኣ ጽብቕቲ ነይራ። ሕራይ፣ ሓያል ዝኾነ ውድድር እሞ ኸዓ ብዝሒ ዘለኩም ተቐዳደምቲ ኢኹም ኣብዚ ናይ ሎም መዓልቲ ክትቃለሱ ውዒልኩም። ካብ ጋንታኻ ይኹን ኣብ ነብስኻ ዝነበረ ስምዒት ነዚ ውድድር ንክትዕወተሉ፣ ብኣሰልጠንትኻ ዝወሃበካ ዝነበረ መምርሒ ኩሉ ከመይ ኣተግቢርካዮ? ኩሉ ጽቡቕ እንደ ተግቢረ፣ እዚኣ ውድድር ብጣዕሚ ኢኻ ዝጽበያ ነይረ። ሕጂ ምስቲ ምስጋረይ ገለመለ ቤላ ከም ዝወዓልኩ፣ ደቂ ጋንታይ ከኣ ቤላ እዮም ክሰርሑ ውዒሎም፣ ክሰርሑ እዮም ውዒሎም፣ ጽቡቕ እዮም ውዒሎም። እስኻ ኣብ ንኣሽቱ ኣብ ማእከሎት ናይ ማውንቴን ባይክ ናይ ክሊ 15 16 ኢኻ ትወዳደር ነይርካ። ኣብዚ ናይ ሎም መዓልቲ ምስ ዓበይቲ ኢኻ ንፈለማ ግዜ እዘን ክልተ ውድድር ኣካይድካ። ከመይ ረኺብካዮም? ካብቲ ዝነበርካዮ ናህሪ ዶ ትውስኹ ኣለኹም? ካብቶም መቀዳድምትኻ ናይ ቢን ናይ ኤን ሕጂ ከመይ ፍልልዩ? እስከ ኣብ ክልቲኦም ኣወዳዲርካ። እቲ ብዙሕ እዩ ፍልልይ ዘለዎ። ኣብ ኤን ቢን ብዙሕ ፍልልይ ኣለዎ። ኣብ ቢ ቁርብተይ ትዝሕል ሓንሳእ ኮፍ ትብል እያ። ኣብ ኤ ከኣ ሙሉእ መዓልቲ ክትዞር ስለ ትውዕልሲ ቁርብተይ በዳህ ነይሩ ሎማዓንቲ። ኣብዚ ናይ ሎም መዓልቲ ሓያል ውድድር ኢኹም ከተንጸባርቑ ውዒልኩም። ካብ መን ጋንታ ቀንዲ ተጻብኦ ወርደኩም ነይሩ? ቀንዲ ጋንታታት ደስግኣኹም መን ነይረን ሎም መዓልቲ? ሎማዓንቲ ዘስግኣ ዝነበራ ትጽቢትን ጋንታ ጽንዓትን እየን ነይረን። ደሓን ሙሉእ መዓልቲ ከዓ ውዒልና ኢና ደሓን ጽቡቕ ጸወታ ተጻዊትና። ፍሉይነት ናይ ሎም መዓልቲ እስከ ከመይ ትገልጻ? እስኻ ምስ ዲቪዛኻ ካብ ትምህርቲ መጺኻ ኣብ መኪና ዕጥቅኻ ክትቅይር ተዓዚብናካ ነይርና። እስከ ሎም መዓልቲ ካብ ትምህርቲ መጺኻ ብተብተብ ኣብ መስርዕ ምእታውካ እንታይ እዩ ነይሩ እቲ ፍሉይነት? ሎማዓንቲ ትምህርቲ ፈተና ኣለኩም ኢሎምና። ኣብቲ ፈተና ከዓኒ ምውጻእ ኣብዮምና፣ ኮርስ ኣለና ገለ ኢልና ምውጻእ ኣብዮምና። ካብኡ ሰለስተ ተፈቲነ ብኡ ናይ ታህዋኽ ምስ ተፈተንኩ፣ ኣብ መኪና ቀይረ እቲ ዕጥቀይ ገለ ኣብ መኪና ቀይረ እንዳረሰንኩ መጺአ ካብቲ ቤት ትምህርቲ። ኣብኣ ከለኹ ምጽእ ኢለ ኣቴንዳንስ ገይረ ኣትየ። ከመይ ነይሩ እሞ ፈተና ኸ ጽቡቕ ዶ ሰሪሕኻ ዋላ ነቲ ውድድር ብሽግለታ ኢልካ ብተብተብ ዋላ ኢኻ መሊስካዮ? ከመይ ትምህርቲ ኣካዳሚ ትምህርትኻ ከመይ ትነፍዕ ዘለኻ? እወ፣ እቲ ኣካዳሚ ትምህርቲ ደሓን እንዴ። ኣብኡ ደሓን ናይ ተብተብ ገይረዮ፣ ናይ ቁርብተይ ረኣኹ ከዓኒ ገሊኡ እናመለስኩ ተጽብቑ፣ ገሊኡ ከዓ ትም ኢለ እናመለስኩ እየ መፅየ። ወዲአ፣ ከምኡ ወዲአ። ናይ ሎም መዓልቲ እሞ ከመይ ትገልጻ? እታ ሓጎስ ነበረት ቀዳማይ ኮይንካ ካብ መወዳድርትኻ ብምዕዋትካ፣ ሰለብሬት ትገብር ከለኻ እውን ብጣዕሚ ታሓጓስ ኣብ ገጽካ ይረአ ነይሩ። ኩሉ ደጋፊ እውን ናባኻ ይጎይ ነይሩ። ከመይ ትገልጾ? ናይ ሎም መዓልቲ ፍልይቲ መዓልቲ እየ ዝገልጻ። ከመይ እሞ ክብል? ሕራይ እስከ ኣብ መወዳእታ ተመስግኖ ዕድል ክበካ። መጀመርታ ንልዑል ፈጣሪ ክብሪ ምስጋና ይኹን። ብድሕሪኡ ስድራ፣ ኣሰልጠንቲ፣ ኣሰልጣኒ ኣቤል ክፍሎም፣ ኣቤል ሃብቶም፣ ማዘር ገነት ወረደ፣ ደጋፊ ከዓኒ ቶማስ፣ ንዖም ብፍሉይ ከመስግኖም ደሊ። ንሕና እውን ብሽም ተኸታተልቲ ሲነማ ሰመረ እንቋዕ ሓጎሰካ ንብለካ። ኣብ ዝመጽእ ሳልሳይ መድረኽ መዛዘሚ ኸዓ ዓወት ንምነየልካ። ሻሓ!